ዕድመ 21 ከለኹ እየ ንካምፓላ ወፅየ። ኣብቲ ብዙሕ ንካምፓላ ስደት ሰብ ዘይነበረሉ ግዜ ስለ ዝወጻእኩ ቀልጢፈ ክለምዶ ኣይከኣልኩን ነይረ። ምስቲ ዓዲ ክሳዕ ዝፋለጥ፣ ሰባት እውን ክሳዕ ዝላለ ብዙሕ ግዜ ይወሲድለይ። እዚ ግዜ እዚ ንዓይ ከቢድን ኣጨናቕን ግዜ እዩ ነይሩ። ጸኒሐ ሰባት ክረክብ፣ የዕሩኽ እውን ክሕዝ፣ ልዕሊ ዝኾነ ግን ካብ ዓርክን መሓዛን ዝበለጸ ዝኾነኒ ምዕባይ ሓወይ ኣብ ኤውሮጳ ስለ ዝነበረ ንሱ ኣየጸምወንን ነይሩ። ቀስ ብቐስ ግን ንኹሉ ክለምዶ ምስቶም ዝተላለኹም የዕሩኽተይ ግዜ ከሕልፍ ጀመርኩ። ሓወይ ኩሉ ሳዕ ኣብ ካምፓላ ገንዘብ ኣውፊሩ ናይ ምስራሕ መደብ ነይርዎ። ሓንቲ ግዜ ፈቲኑ ግን ከኣ ክኾነሉ ኣይከኣለን። ጸኒሑ ግን ካልኣይ ንምፍታን ሓሳብ ስለ ዝሓዘ ንዓይ ኣማኸረኒ። ይኸውን እዩ ዝበልናዮ ናይ ስራሕ ዕድላት ብምምራጽ ከኣ ኣብ ዝመጸሉ ግዜ ንኽንጅምሮ ተሰማማዕና። ኣብ ከምዚ ኩነታት ከለኹ ከኣ ሓንቲ መልክዐኛ ቆልዓ ካብ ኤርትራ መጺኣ ኣጋጣሚ ይላለያ እሞ ንኸይትጋየሽ ናብ ገለ ዘድልያ ቦታታት ሒዘያ እንዳኸድኩ ኮታስ ዝኾነ ዝኸብዳ እንዳሓገዝኩዋ ብዙሕ ግዜ ምስኣ የሕለፍኩ። ኣይጸናሕኹን ከኣ ናይ ፍቕሪ ርክብ ጀመርና። ኣዝያ ለባም፣ ናይ ሕጂ ዘይኮነ ናይ መጻኢ ትሓስብ፣ ብሓፈሻ ኩሉ ትርዳእ መስተውዓሊት እያ ነይራ። ነዊሕ ከይጸንሐ ከኣ ሓወይ ነቲ ተማኺርናሉ ዝነበርና ኣውፊርካ ናይ ምስራሕ መደብ ንምፍጻም ናብ ካምፓላ ይመጽእ እሞ ከምቲ ዝደልዮን መዲብዎን ዝነበረ ሰሊጥዎ ትካል ይኸፍት። ኣብዚ ግዜ እዚ ምስ ሓወይ ዝነበረና ርክብ ካብ መጠን ንላዕሊ ጥቡቕን ናይ ኣሕዋት ጥራይ ዘይኮነስ ናይ ዓርክን መዘናን ዝምድና እዩ ነይርና። ኩሉ ነገር ቀኒዕሉ ብዘሎ ሓላፍነት ንዓይ ሂቡኒ እውን ንኤውሮጳ ተመልሰ። ኣብ ሰዓት እዚ ዝኾነ ይኹን ሽግር ኣይነበረናን። ነዊሕ ግዜ ምጽንሐይ ዝተላዕለ ነቲ ዓዲ ለሚደዮ ዝፈትዎም የዕሩኽ ገይረ ዘፍቅራ ጓል እውን ወኒነ ነይረ። ግዜ ኣይወሰደን፣ ናይ ሓወይ ትካል ጽቡቕ ለሚድሉ ብዙሕ ኣታዊታት ከእቱ እዩ ክኢሉ። በዚ ኸኣ ንሱ ሕጉስ እዩ ነይሩ። ካብዚ ብምጋስ ናብ ኤውሮጳ ክወስደኒ ኮነ ናብ ካልእ ከውጻኒ ዋላ ሓንቲ ሓሳብ ኣይነበሮን። ኣብ ክንድኡ ንስኻ ኣብ ኣፍሪቃ ኮንካ ጽቡቕ ክትሰርሕ ትኽእል ኢኻ፣ ብኸምዚ ጀሚርናዮ ዘለና እንተቐጺልና ካብ ኣፍሪቃ ዘውጽእ ዋላ ሓንቲ የብልካን ብምባል ኣብ ልዕለይ ዝነበሮ እምነት ተስፋ ይገልጸለይ ነበረ። ከምዚ ኢለ ስርሐይ እንዳሰራሕኩ ህይወተይ ብዘይ ዝኾነ ሽግር ይመርሕ ነበርኩ። ንነብሰይ ኮነ ንኣዕሩኽተይ ኣብ ግዜ ሽግሮም ክኾኖም ከኣልኩ። ነታ ዘፍቅራ እውን እንተኾነ ከዛውራ ጽቡቕ ናብ ዝበልክዎም ቦታታት ሒዘያ ክኸልል፣ ኮታስ ኣብተን ንረኽበን ትርፊ ግዜ ጽቡቕ እዋናት እንዳሕለፍና ዝምድናይ ኣደልደልክዎ። ህይወተይ ብኸምዚ እናቐጸለ ሓደ እዋን ካብቶም ብፍሉይ ዝቐርቦም ዝነበርኩ የዕሩኽተይ ሓደ ከምዚ ዝብል ሓሳብ ኣቕሪቡለይ። ንሱ ልዕሊ 2 ዓመት ዝኣክል ኣብ ዝተፈላለየ ቤት መስተ ከም ዲጄ ኮይኑ ይሰርሕ ስለ ዝነበረ ከምዚ በለኒ፣ "ስማዕ እንዶ ዝዓርከይ፣ ኣብዚ ዓዲ ቤት መስተ ጽቡቕ ይሰርሕ፣ ብዙሕ ኣታዊታት እዩ ዝርከቦ፣ ንምንታይ ዘይትፍትኖ?" ብምባል ብተደጋጋሚ ክሓተኒ ጀመረ። ኣብቲ መጀመርታ ንሓሳቡ ዋላ እኳ ግዲ ተዘይገበርኩሉ፣ እንዳደጋገመለይ ብዝኸደ ቁጽሪ ግን ሓሳቡ ኣብ ልበይ ኣተወ። ኣብዚ ዓዲ ናተይ ትካል ክህልወኒ ኣለዎ ኢለ ስለ ዝሓሰብኩ ከኣ ንሓሳባ ተሰማማዕኩ። እዚ ሓሳብ ንሓወይ እንተነጊረዮ ፈጺሙ ከም ዘይቅበለኒ ፍሉጥ እዩ። ምኽንያቱ ናብ ከምዚ ዓይነት ንጥፈታት ገንዘበይ ከውፍር ኣይደልን እየ ክብል ሰሚዐዮ ስለ ዝነበርኩ፣ ዋላ ንዓይ ይኹን እምበር ከም ዘይፈቅድ ባዕለይ ገምገምክዎ። ስለ ዝኾነ ከኣ ምስ ዓርከይ ብምስምማዕ ዘድሊ ገንዘብ ክንእክብ ተማኸርና። ሓሳበይ ንምፍጻም ከኣ ገንዘብ ዝእክበሉ መንገዲ ከናዲ ጀመርኩ። ብጀካ እዚ ሓወይ ብሓደራ ዝገደፈለይ ትካል ካልእ ዋላ ሓንቲ ምንጪ ናይ ኣታዊታት የብለይን። ካብቲ ትካል ዘእትዎ ኣታዊ እንዳቐነስኩ ከኣ ናብ ኣካውንተይ ከስግር ጀመርኩ። ምስ እዚ ዓርከይ ከኣ ናይ ገንዘብ ነገር ኩሉ እንተወዲእና ኣሰራርሖ ብዝምልከት ኩሉ ምቁጽጻሩ ባዕሉ ከመሓድሮ ከም ዝኽእል ተሰማሚዕና ነበርና። ናይ ገንዘብ ነገር ምጽፋፍ ስርሐይ ኢለ ሓዝክዎ። ካብ ትካል ሓወይ ገንዘብ እንዳጎደልኩ ቀጸልኩ። ጌጋ ምዃኑ ኣጸቢቑ እዩ ዝርድኣኒ። እንተኾነ ግን ክገብሮ ኣለኒ ኢለ ስለ ዝሓሰብኩ ስርሐይ ቀጸልኩ። ኣታዊታት ናይ ትካል እንዳጎደለ ክኸይድ ዝተዓዘበ ሓወይ እንታይ ከም ዝተፈጥረ ክሓተኒ ጀመረ። ኣነ ኸኣ ካብ ዝሓለፈ ግዜያት ዓማዊል ይውሕዱ ከም ዘለዉ ብምንጋር ከመሓይሽ ምዃነይ ሓቢረ ስቕ ኣበልክዎ። እንተኾነ ግን ኣነ ምልዓል ክሳዕ ዝገድፎ ዘዕሪ ነገር የለን። ካብ ወርሒ ናብ ወርሒ ለውጢ ዝሰኣነ ሓወይ ብኣካል መጺኡ ኩሉ ነገር ረኣዮ። ኣብቲ ዝጸንሓሉ ግዜያት እቲ ትካል ብግቡእ ይሰርሕ ከም ዘሎ ተዓዘበ። ናባይ መጺኡ ኸኣ ስራሕ ጽቡቕ እዩ ዝኸይድ ዘሎ፣ እቲ ገንዘብ ንምንታይ ጎዲሉ? እንዳበለ ሓተተኒ። ኩሉ ይኸውን እዩ ዝበልክዎ ምኽኒት ኣመኽንየ ኣብ ዝመጽእ ከስተኻኽሎ ምዃነይ ነጊረ ናብ ዓዱ ፋነኽዎ። እቲ ዝኣከብክዎ ገንዘብ እኹል እዩ ኢለ ስለ ዝሓሰብኩ ንዓርከይ ነጊረ ስራሕና ክንጅምር ንኽእል እንተኾይንና ሓተትክዎ። እንተኾነ ግን እቲ ዝተኣከበ ገንዘብ እኹል ኣይነበረን። ሕጂ እውን ከም ኣመለይ ካብ ሓወይ ከታልል እየ ተገዲደ። ኩሉ ኩነታተይ ደስ ዘይበሎ ሓወይ መዓልታዊ እንዳደወለ ደሃይ ክሓተኒ ክከታተለኒ እውን ጀመረ። ንዑ ምትላል ስርሐይ ኢለ ዝተሓስክዎ ብኸምዚ መንገዲ እናቐጸልኩ ከለኹ ብኹሉ ካይዳይ ኣይቀሰነን። በዚ ይርዳእኒ ኢለ ስለ ዝሓሰብኩ እዚ ኩሉ ዝኸውን ዘሎ ዝሓለፈ ዋርሕ ዘእተናዮ ንብረት ጥዑይ ኣይነበረን። ስለ ዝኾነ ኢና ንኸስር ነይርና። ሕጂ ግን ንብረት ነምጽኣሎም ዓማዊል ቀይርና ስለ ዘለና ክነመሓይሽ ኢና ብምባል ከታልሎ ፈተንኩ። ብድሕሪ እዚ ኩሉ ግዜ ዘመኽንዮ ምኽንያት ብምስትውዓል ነቶም መጀመርታ ንብረት ነምጽኣሎም ዝነበርና ሰባት ሓቲቱ ኣነ ዝበልክዎ ሓቂ ከም ዘይኮነ ፈለጠ እሞ ንኣብ ካምፓላ ዝርከቡ የዕሩኽቱ ከም ዝከታተሉን ገበረ። ኣብቲ ግዜ እቲ ዋላ እኳ ብዙሕ ሰታይ ተዘይነበርኩ ክልተ ሰለስተ ግዜ ሰትየ ምስ ኣዕሩኽተይ ክመጽእ ዝረኣዩኒ ሰባት ግን ንሓወይ ነገርዎ። በዚ ሓሪቑ ደወለለይ እሞ መስተ ከም ዝጀመርኩ ብዙሓት ሰባት ከም ዝነገርዎ ነገረኒ። ድሕሪ እዚ ካብ ዘረብኡ ተበጊሰ ሓቅኻ ንድሕሪ ሕጂ ከምኡ ኣይገብርኒ ምሕረት ግበረለይ እንዳበልኩ ለመንክዎ። ንሱ እውን ንእስነት ዝርዳእ ስለ ዝነበረ ደሓን ንብሕጂ ግን ኣካይዳኻ ጸብቕ፣ በዚ ትኸዶ ዘለኻ እንተቐጺልካ ንኹላና ጽቡቕ ኣይኮነን ብምባል ኣጠንቀቐኒ። ካብዚ ብምቕጻል ከኣ ንዝተወሰነ ግዜ ጥራይ ገዲፈ ምልዓለይ ቀጸልኩ። ዋላ እኳ ክመሓየሽ ኢሉ ተጸቢኑ እንተነበረ ዝዕረ ነገራት ግን ኣይነበረን። እቲ ትካል ከኣ ፈጺሙ ኣብ ክሳራ ኣተወ። ድሕሪ ዝተወሰኑ ኣዋርሕ ከኣ ሓወይ ናብ ካምፓላ መጺኡ ኣነ ንበይነይ ክፍለ ናተይ ትካል ክገብር ቁሩብ ገንዘብ ክመቕለኒ ምዃኑ ነገረኒ። ኣነ ኸኣ በቲ ዝበሎ ተሰማሚዐ ብሓጎስ ተቐበልክዎ። ሕውነትና ንኸይትንከፍ ንሱ ትካሉ ባዕሉ ክሕዝ ዓስቢ ናይ ስራሕ ኩሉ ኸኣ ቁሩብ ክመቕለኒ እሞ ኣነ ኸኣ ናተይ ትካል ክገብር ተዘራረብና። ከምቲ ዝበሎ ኸኣ ነቲ ናቱ ትካል ከም ብሓድሽ ነቶም ኣብ ካምፓላ ዝቕመጡ ዝነበሩ የሕዋታ ንሰበይቱ ሂቦም ተመልሰ። ዘይከም ናተይ ብጽፈት ይሰርሑ ስለ ዝነበሩ ኣታዊኦም ከምቲ ናይ መጀመርታ ግዜ ጽቡቕ ከደሎም። ሓወይ ከኣ በዚ ኩነታት እቲ ጸገም ኣባይ ከም ዝነበረ ፈለጠ። ብዛዕባይ ከኣ ሓቲቱ እንታይ ይሰርሕ ከም ዘለኹ ኩሉ ኣጻርየ። ደው ኢሉ ከኣ እቲ ትሰርሖ ዘለኻ ስራሕ ንዓኻ ዝኸውን ኣይኮነን። ኣቐዲምካ ንዓይ ኣማኺርካ እንተትኸውን ዘዋጽእ ፈሊጥና ምወሰንና ነይርና ኢሉ ክቋየቕኒ ይጅምር። ኣነ ግን ብዝጀመርክዎ ስራሕ ሕጉስ እየ። ቁሩብ እንተ ደኣ ሰሪሕና ዝበለጸ ኣታዊ ከም ነእትወሉ እየ ዝፈልጥ። ይኹን እምበር ኣካይዳይ ትኽክል ኣይነበረን። ምስ ኣፍቃሪተይ እውን እንተኾነ ኣብ ጽቡቕ ኩነታት ኣይነበርናን። ምኽንያቱ ብስርሐይ ንሳ ኾነ ዋላ ስድራኣ ክዓግቡ ከም ዘይክእሉ ብተደጋጋሚ እንዳነገረት ትጭቕጭቐኒ ነበረት። ንስራሕና እንዳመጸት እውን ኩሉ ኣካይዳና ክትዕዘብን ክትከታተልን ጀመረት። ካብ ትዕዝብታ ኸኣ ኣብ መንጎና ዝነበረ ፍልልይ መሊሱ ገፍሐ። ብወገን ስራሕና ኣብተን ናይ መጀመርታ ክልተ ዋርሕ ጽቡቕ ኣታዊ እዩ ነይርዎ። ነዚ ተዓዚበ ንመጻኢ እውን እንተኾነ እቲ ዝበለጸ መኽሰብ ክረኽበሉ ዝኽእል ስራሕ እዚ እዩ ኢለ ብምሕሳብ ሓሳባት ሰባት ክቕበል ግዜ ኣይነበረንን። ስርሐይ ከኣ ቀጸልክዎ። እንተኾነ ግን ኣብ ስራሕና ከዕውቱና ዘይክእሉ ነገር እንታይ ምዃኑ ዘይምፍላጥ ድኽመት ነይሩና። እዚ ኸኣ ዝበዝሑ ኤርትራውያን ዓማዊልና ክሰትዩ ክመጹ ከለዉ ዝማልኦን ኣዋልድ ንዕኦም ገዲፈን ናባና ክለግባ ምስ ጀመራ እዩ። በዚ ኸኣ ካብ ግዜ ናብ ግዜ ናባና ዝመጹ ዝነበሩ ኣወዳት እንዳቐነሱ ከዱ። ዝመጸ ሓድሽ ዓሚል ምስኡ ጓል እንተ ደኣ ነይራ ከይተላኸፈትኒ ኣይትወጽእን። እዚ ንትካልና ዓቢ ክሳራ እዩ፣ ንዓና ግን ኣይመሰለናን። ካብ ስራሕ ሓሊፉ ኣብ ኩሉ ምንቅስቓሳትና ህይወትና ኣዋልድ በዝሓ። ኣብ መንበሪና ከይተረፈ ብዘይ ኣዋልድ ዘይንርኢ ሰባት ኮንና። ትካልና እንዳንቆልቆለ ኸደ። ምኽንያቱ ኣብ እንዳ መስተ ኣዋልድ ብዘይ ኣወዳት ዝኸፍለለን ስለ ዘየለ ብዙሕ ኣይሰትያን እየን። ኣካይዳና ከምዚ ስለ ዝነበረ ኣወዳት ዓማዊል ባዕልና ኣባረርናዮም። ቁሩብ ድሕሪ ምጽናሕ ገዛ ክራይ እውን ክንከፍል ኣብ ዘይንኽእለሉ ደረጃ ወደቕና። እተን ቁሩብ ሓወይ መቒሉኒ ዝነበረ ገንዘብ እውን እንተኾነ ምስ ኣለዋ ዝበሃላ ጽቡቓት ኣዋልድ ክንኮልል ኣብ ዝተፈላለየ ቤት መስተ ወዲእናዮ ኢና። ኣነ ድማ ብዛዕባ መጻኢየይ ክጭነቕን ክሓስብን ጀመርኩ። ኣብቲ ግዜ እቲ ኣብ ጎነይ ኮይኑ ዘማኽረኒ ወላ ሓደ ሰብ ኣይነበረን። እቲ ምንታይ ድማ እታ ብዙሕ ግዜ ኣብ ጎነይ ዝነበረት ኣፍቃሪተይ ምስ ኣዋልድ ክዘውር ገዲፈያ ስለ ዝነበርኩ ኣብዚ ግዜ እዚ ዝተረድኣኒ እንተሃልዩ መልክዐይን ገንዘበይን ስሒብወን ንኽጥቀማለ ተዘይኮይኑ ናይ ብሓቂ ደሊናኒ ከም ዘይኮና እዩ። ናብ ገዛይ ዝመጻ ምሳይ ዝሓድራን ኣዋልድ ዝቑጸራ ኣይኮናን። ኣብዚ ግዜ እዚ እታ ናይ መጀመርታ ኣፍቃሪተይ ሓሚማ ኣብ ከቢድ ኩነታት ከም ዘላ፣ እታ ምስኣ ትቕመጥ ሓፍታ እውን ኣብ ሽግር ከም ዝወደቐት ብወረ ሰሚዐ፣ ዋላ እኳ ንባዕለይ ዝሕግዘኒ ዝደሊ ሰብ እንተኾንኩ፣ ካብተን ሓሓሊፈ ካብ ስራሕ ዝረኽበን ክሕግዛ ፈተንኩ። ነዊሕ ድሕሪ ምጽናሕ ከኣ እቲ ኣነን ዓርከይን ንውንኖ ትካል ጽቡቕ ክኸይድ ኣይከኣለን። ስለዚ ከኣ ኣነ እውን ከም ዓርከይ ተወሳኺ ስራሕ ደልየ ከም ዲጄ ተቖጺረ ክሰርሕ ጀመርኩ። ብኸምዚ ከኣ ካልእ እንተተረፈ ኣብ ኢደይ ዝሕዞ ገንዘብ ክሕዝ ከኣልኩ። እንተኾነ ግን እቲ ናትና ትካል ኣይኮነንዶ ክንከስበሉ ባዕሉ ርእሱ ክኽእል ኣይከኣለን። ጠቕሊልና ኣብ ክሳራ ወደቕና። ኩሉ ነገር ልዕሊ ዓቕምና ምስ ኮነ፣ ምስ ዓርከይ ክንጨቓጨቕ ክንበኣስን ጀመርና። ብሰንክኻ እባ፣ ብሰንክኻ እንዳበልና እቲ ዝመጸ ጸገም ኣነ ኣብኡ ከጸግዖ፣ ንሱ ኸኣ ናባይ ከጸግዖ ፈተንና። ህይወተይ ከም ንቡር ክቕጽል ኣይከኣለን። ስድራይ እውን እንተኾኑ እቲ ንሓወይ ዝገበርክዎ ነገር ስለ ዝፈለጡ ብዙሕ ኣይንራኸብን። ቅድሚ ናብዚ ኩሉ ምውዳቐይ እቲ ዝሓሰብክዎ ገዲፈ ምስ ሓወይ ተሰማሚዐ ክቕጽል፣ ምስኡ ኸኣ ብሓባር ክንዓቢ ብዙሕ ግዜ ክዘራረቡንን ክቋየቑንን ምስ ጀመሩ፣ ኣነ እውን ዘረቦም ምስማዕ ምስ ኣበኹ ከም ቀደሞም ኣይረኽቡንን እዮም ነይሮም። በይነይ ኮይነ ስሕት ኢለ ኣብ ዝንቀሳቐሰሉ እዋን፣ እተን ምሳይ ዝሰትያን ዝሓድራን ዝነበራ ኣዋልድ ክርኢ ከለኹ፣ መስተ ማዕረ ክንደይ ክፉእ ምዃኑ የረድኣኒ። ምኽንያቱ ካብ ግዜ ናብ ግዜ መልክዐንን ቅርጸንን እንዳተፈላለየ ሓደ ሓደ እውን ብብዝሒ ክሓማ ስለ ዝተዓዘብኩ። ኩሉ ዝተረድኣኒ ግን ምስ ሓለፈ እዩ። ብፍላይ ድማ ኣብቲ እንዳ መስተይ ብብዝሒ ትመላለስ ዝነበረት ንኣስታት 2 ወርሒ ምሳይ ዝዘረት ጓል ሓሚማ ብኸቢድ ትሳቐ ከም ዘላ ምስ ሰማዕኩ እዩ ነይሩ። ዋላ ሓንቲ ዓቕሚ እንተዘይነበረኒ ክሕግዛ ኢለ ብምሕሳብ ግን ናብቲ ትነብረሉ ገዛ ኣምራሕኩ። ኣብ ከመይ ኩነታት ከም ዘላ እውን ክሓታ ጀመርኩ። ሕክምና ከይዳ ብሓካይም ፍሉይ ክንክን፣ ጽቡቕ ኣመጋግባ ከም ዘድልያ ከም ዝነገርዋ፣ ዘይተጸበየቶን ዘይትፈልጦን ከቢድ ሕማም ከም ዝሓመመት፣ ብህይወት ክትነብር እንተኾይና ካብ መስተ ርሒቓ ጽቡቕ ክትትል ክትገብር ከም ዘለዋ ከም ዝነገርዋ ሓበረትኒ። ዝኽእል እንተኾይነ ክሕግዛ እውን ነገረትኒ። ኣብዚ ህሞት እዚ ክሕግዛ ዘይምኽኣለይ ኣዝዩ ኣሕዘነኒ። ካብ ግዜ ንእስነተይ ምትሕግጋዝ፣ ብሓባር ኮይንካ ምስራሕ ናይ ብሓቂ እየ ዝፈቱን ዘሐጉሰንን ነይሩ። ሕጂ ግን ዋላ ሰብ ሓቲቱኒ ክገብሮ ዘይምኽኣለይ ዘለኹዎ ደረጃ ኣነጺረ ከም ዝርእዮ ገይሩኒ። ዓርከይ መሓዛይ ኢለ ዘጥፋእክዎ ገንዘብ፣ ኩሉ ተግባራተይ የሕሪቑኒ፣ ብተግባራተይ ሓፈርኩ። ኣጆኺ ክሕግዘኪ እየ፣ ኣብ ጎንኺ ኣለኹ ኢለ ኣጉል ተስፋ ሂበያ ኸኣ ካብኣ ተፈለኹ። ብድሕሪ እዚ ግን ተመሊሰያ ከማን ኣይፈልጥን። ብዙሕ ግዜ ምስ ኣፍቃሪኣ ኮይና ኣብቲ ቤት መስተይ ትመላለስ ዝነበረት እሞ ምሳይ ተላልያ ምስቲ ኣፍቃሪኣ ዝነበረ ፈላልየ ክውንና ዝኸኣልኩ፣ እዛ ብዕድመ ንእሽቶ ዝኾነት ናይ ሓጻር ግዜ ኣፍቃሪተይ ኣብ መንገዲ ትረኽበኒ። እንታይ ደኣ ደሓን ዲኻ? ዓቢርካ ደኺምካ ኮይንካ ትረኣየኒ ኣለኻ። ኣብቲ እንዳ መስተኹም ዝነበረ ትካል መጽየ እውን ስኢነካ። ክድውለልካ ፈቲነ እውን ሞባይልካ ኣይትሰርሕን እያ ዘላ እንዳበለት ተዛረበትኒ። ኣነ ኸኣ ዘጋጠመና ነገር ኩሉ ብምንጋር ክሳራታትናን ዘባኸናያ ግዜን በብሓደ ነገርክዋ። ምኽንያት ናይ ክሳራና ክትፈልጥ ዝኸኣለት ንሳ ጥራይ እያ ነይራ። እቲ መጀመርታ ምስኣ ዝመጽእ ዝነበረ ኣፍቃሪኣ ናብቲ ናትና እንዳ መስተ ንኸይመጹ ንብዙሓት ሰባት ይጉስጉስ ስለ ዝነበረ፣ ብዘይክኡ እውን ዝተፈላለዩ ካልኦት ኣወዳት ኣብ ትካልና ክሰትዩ እንተ ዓዲማቶም፣ ናብኡ ኣይንኸይድን ኢና። እቶም ኣብኡ ዘለዉ ኣወዳት ኣዋልድ ሒዝካ እንተ ኸይድካ ድሕሪ ክልተ ሰለስተ መዓልቲ ንዕኦም እዮም ዝወስድወን። ኣብ ካልእ ንኺድ እሞ ንስተ ከም ዝብልዋ፣ በዚ ነገር ከኣ ትካልና ብዙሕ ከም ዝሕመ ነገረትኒ። ካብዚ ምብጋስ ከኣ እዚ ኣብ ልዕሌና ዝወረደ ክሳራታት መንቀሊኡ ንሕና ምዃንና ተረዳእኩ። ንዓ እውን እንተኾነ ዝረኸብክዋ በዚ መንገዲ ምዃኑ ዘኪረ፣ ትካልና ባዕልና ኢና ኣብ ዕዳ ክኣቱ ዝገበርናዮ። እሩም ኣካይዳ ተዝህልወና ኣብዚ ኩሉ ኣይምወደቕናን። ግን እንታይ ይገበር፣ ንእስነት ኣታሊሉና በልክዋ። ቀጺለ ኸኣ እቲ ኣፍቃሪኺ ዝነበረ ሕጂ ኣበይ ኣሎ ብምባል ሓተትክዋ። ንሱ ደኣ ምሳኻ ክቀራረብ ምስ ረኣየኒ እኮ ተፈላሊና፣ ክሳዕ ሕጂ ከም ዝመንጠልካዮ እዩ ዝዛረብ በለትኒ እሞ ብግብረይ እንዳሓፈርኩ፣ ሓቁ እንድዩ፣ ንሕና ኸኣ ጽቡቕ ስራሕ ኣይሰራሕናን በጃኺ በልክዋ። እሞ ሕጂ እንታይ ክሕግዘካ ይኽእል? ካባይ ትደልዮ ነገር እንታይ ኣሎ? በለትኒ ብኹልንትናይ እንዳሓዘነት። ንመጀመርታ እዋን እታ ባዕለይ ዘስትያ ዝነበርኩ ሰብ ከምዚ ምስ በለትኒ ናይ ብሓቂ ተሰሚዑኒ። ሓጊዘ እምበር ተሓጊዘ ኣይፈልጥን እየ። ግን ኩሉ ነገር ልዕሊ ዓቕመይ ኮይኑኒ ስለ ዝነበረ ጽቡቕ የለኹን። ብዙሕ ወልፍታት ገይረ ኣለኹ። ኣብዛ ሕጂ ሰዓት ከኣ ዋላ ሓንቲ ነገር የብለይን ብምባል ናይ ውሽጠይ ነገርክዋ። ሕማቕ ከም ዘለኻ ደኣ ይርእየካ ኣለኹ እኮ። ዓቢርካ ኣለኻ" በለትኒ እሞ ናብ ገዛ ሒዛትኒ ክትከይድ ዘድልየኒ መግቢ ኮነ መስተ ከተቕርበለይ ኮታስ ክትከናኸነኒ ጀመረት። ኩሉ ኣካይዳና ከኣ ናብ ፍቕራዊ ዝምድና ገጹ ዘንበለ። ክልተ ግዜ ሰለስተ ግዜ ናብ ገዛኣ ድሕሪ ምምላሰይ ከኣ ኣብ ገዛኣ ክሓድር ምሳኣ ክውዕል ጀመርኩ። ምሳኣ ትቕመጥ ዝነበረት ሓፍታ ፕሮሰስ ሰሊጥዋ ከደት እሞ በይና ስለ ዝኾነት ምሳኣ ክኸውን ኣይከበደንን። ንሳ እውን እንተኾነት ብዙሕ ምስ ኣዋልድ ምቅርራብ ከም ዘይትፈቱ፣ ጽምዋ ከኣ ከም ዘጽልኣ ደጋጊማ ኣብ ዕላልና ትነግረኒ ነበረት። ዋላ እኳ ብሓንሳእ ንበልዕ ንሰቲ፣ ኣብ ገዛኣ እውን ይሓድር እንተነበርኩ፣ ኣብቲ መጀመርታ ንንውሕ ዝበለ እዋን ከም ፍቑራት ዝኾነ ዓይነት ርክብ ኣይነበረናን። ግን ከኣ ከምኡ ኢልና ክንቅጽል ኣይከኣልናን። ሓደ መዓልቲ ስድራኣ ከም ልማዶም ሰልዲ ምስ ሰደዱላ፣ ሎሚ ክንሰቲ ኢና ኢላ ሒዛትኒ ወጸት እሞ፣ ልዕሊ ዓቐን ሰኺርና ከይተረዳእና ብሓንሳብ ሓደርና። ዋላ እኳ ቅድሚ ሕጂ ንፋለጥ እንተነበርና፣ ዝኾነ ዓይነት ርክብ ግን ጌርና ኣይንፈልጥን። እዚ ናይ መጀመርታ ግዜና እዩ። ግን ከኣ ከም ድሌተይ ይሓቑፋን ይስዕማን ስለ ዝነበርኩ፣ ሓድሽ ነገር ኣይነበረን። ኣብ መንጎና ከኣ ከም ተራ ነገር ኮነ። መዓልቲ ብመዓልቲ እናተተክአ ርክብና ማዕቢሉ ናብ ሓዳር ገጽና ተጸጋጋዕና። ኣነ ዝተፈላለየ ስራሕ እናሰራሕኩ፣ ንሳ ከኣ ስድራኣ ዝሰደዱላ ገንዘብ እናተቐበለት፣ ስድራኣ ከይፈለጡ ከም ሰብ ሓዳር ኮይንና ምንባር ቀጸልናዮ። ንሓደ ዓመት ዝኣክል ከኣ ብኸምዚ ጸናሕና። ህይወትና ጽቡቕ እናቐጸለ፣ ሃንደበት ክትሓምም፣ ሕማማ ከኣ እንዳበርትዐ ክኸይድ ጀመረ። ብኹነታታ ኣዝየ ክጭነቕን ክሓስብን ጀመርኩ። ንሕክምና ሒዘያ ክኸይድ ከም ዘለኒ ተረዲኤ ከኣ ወሰድክዋ እሞ፣ ዘድሊ ምርመራ ገይሮም ነብሰ ጾር ከም ዝኾነትን ካልእ ዘሰንብድ ነገር እውን ነገሩና። ንሱ ከኣ ኣብ ደማ HIV ከም ዝተረኽበ ነገሩኒ። ብተወሳኺ እውን ንሕና ሰዓል እያ ኢልና ሸለል ዝበልናያ ተራ ሰዓል ዘይኮነት ቲቢ ከም ዝነበረት እዩ ሓቢሮምና። ኣዝየ ድማ ሓዘንኩ። ንዓይ እውን እንተኾነ እዞም ተመሓላለፍቲ ሕማማት ኣባይ ክህልዉ ከም ዝኽእሉ ምምርማር ከም ዘድልየኒ ሓበሩኒ። ኣነ እውን ነቲ ዝሃቡኒ ሓበሬታ ተቐበልኩዎ እሞ ተመርመርኩ። ብተመሳሳሊ ኣነ እውን ልኹፍ ናይ HIV ምዃነይ ተሓበርኩ። ኣብዚ ግዜ እዚ ንሓዘነይ መግለጺ ኣይነበሮን። ካብ መዓልቲ ናብ መዓልቲ ናብዚ ሕማም ዘውደቐኒ ኣካይዳይ እንዳሓሰብኩ በቃ ተሳቐኹ። እዚ ኩሉ መስጣ ናይ ሓወይ እዩ። ዘረብኡ እንተዝሰምዕ፣ ንሱ ካብ ዓዲ ሃገር ርሂጹ ዘምጽኦ ገንዘብ እንተዘይታልሎ፣ እዚ ኩሉ ኣይምወረደንን። ንእስነተይ ፈታዊ ነብሰይ ምዃነይን ኣዝዩ ሃስዩኒ እንዳበልኩ ንድሕሪት ብምምላስ ኣብ ልዕሊ ሓወይ ዘውረድክዎ በደል ተሰወጠኒ። ቀጺለ እውን ብሰንኪ እዛ ዓርከይ ኣብ ዘይፈልጦ ዓለም ኣትየ ከም ዝነበርኩ፣ ኣብቲ መጀመርታ ምስኡ ዝወጻሉ ዝነበርኩ ግዜ ካምፓላ ጋላ ዝበሃል ቦታ ግን ከኣ ብካፒታል ዝፍለጥ ውዕዉዕ ናይ መስተ ቦታ ኬድና ዝሰተናሉ ዘከርኩ። እቲ ቦታ ኣዝዩ ውዕዉዕን ተፈላጢ ቦታን እዩ። ልዕሊ ዓቐን ሰትየ ኣብ ዝነበርኩሉ እዋን ዝተፈላለያ ኣዋልድ ኣብ ጎነይ ከም ዝነበራ፣ "ትሓድር ዲኻ ዋላስ ትኸይድ?" እንዳበላ ክተናኽፋኒ፣ ካብኡ ከኣ ኣነ ሓንቲ ጓል፣ ዓርከይ እውን ሓንቲ ጓል ሒዝና ክንወጽእ ይዝከረኒ። እዚ ነገር ክልተ ሰለስተ ግዜ ከም ዝደጋገምክዎ፣ ብድሕሪኡ ግን ንዓርከይ ድሕሪ ሕጂ ናብቲ ቦታ ክንከይድ ከም ዘይብልና ሓደገኛ ምዃኑን ብምርዳእ ናብኡ ምኻድ ገደፍክዎ። እቲ ቦታ ብዙሓት ኣፍሪቃውያን ኣዋልድ ዝርከብኦ ቤት መስተን ናይ ዝሙት ንግዲ ዝፍጸማሉ ቦታ እዩ ነይሩ። ኣብኡ ከኣ እየ ምስ ዝተፈላለያ ኣዋልድ ዝሓድር ነይረ። ምስአን ኣብ ዝኸደሉ ግዜ መከላኸሊ ክጥቀም ከም ዘለኒ ክነግረን ደኣ እምበር ገይረ ድየ ኣይገበርኩን ትዝ ኣይብለንን እዩ። ንዕኡ ገዲፈ ከኣ ኣብ ትካለይ ንዝመጻ ኣዋልድ እንዳመንጠልኩ ምስአን ምድቃስ ቀጺለዮ። ብዙሓት ኣዋልድ ከም ዘበላሸኹ ትዝ በለኒ። ዝበዝሓ ካብተን ዝፈልጠን ሓሚመን መልክዐን ተለዊጡ ዝርእየን ዝነበርኩ እዚ ሕማም ክኸውን ከም ዝኽእል ገመትኩ። ካብቲ መጀመርታ ዝፈልጠን ግዜ ንምንታይ እየን ዝቕየራ ኢለ ብምሕሳብ ንመስተ ዘላግበሉ ዝነበርኩ ባዕለይ ዝለከምክወን ክኸውን ከም ዝኽእል ሓሲበ ነባዕኩ። ብፍላይ ከኣ ካብተን ኣነ ዝፈልጠን ምሳይ ዝዘራ ኣዝየን ምልኩዓት ኣዋልድ ኣብ ውሽጢ እዚ ኣነ ዝዘከርኩሉ 3 ዓመታት ሙማተን ሰሚዐ ስለ ዝነበርኩ፣ እዚ እውን ብሰንከይ እዩ ዝኸውን ብምባል ህይወት ብዙሓት ኣዋልድ ኣብ ሓደጋ ከም ዘእተኹ፣ ብንእስነተን ከም ዝተጻወትኩ ሓሲበ ክጠዓስ ጀመርኩ። ሓጢኣተይ ክጸሮ ዘይከኣል ካብ ዓቕሚ ንላዕሊ እዩ። ኣብዚ ሕጂ እዋን ምስታ ንዓይ ካብ ሽግር ክተውጽእ ክትብል ኣብ ዘይመዓታ ዝኣተወት ኣፍቃሪተይ ኣብ ከብዳ ዝነበረ ጥንሲ ብጥዕና ተወሊዱ ብሓንሳእ ሓዳር ጌርና ንነብር ኣለና። ካብ ውሽጠይ ዘይሓኮ ንእስነት ዝገደፈለይ ዕዳ ተሰኪመ ይነብር ኣለኹ። ከምዚ ናተይ ንእስነት ዘጋገዮም ብዙሓት መንእሰያት ክህልዉ ከም ዝኽእሉ ይፈልጥ እየ። ኣብዚ ቀረባ እዋን እውን ኣብ ማሕበራዊ ሜድያ ስድርኦም ብዝሰደዱሎም ገንዘብ ኣብ ዘየድሊ ቦታታት ዝረኣዩ ብዙሓት መንእሰያት ከም ዘለዉ ክዝረብ ሰሚዐ ኣለኹ። ህይወተይ ኣብ ዋላ ሓደ ክድገም ኣይደልን እየ። ስለ ዝኾነ ከኣ እየ ገንዘብን ንእስነትን ካብ ህይወትካ ህይወት ካልኦት ክልክም ከም ዝኽእል፣ እዚ እውን ትርፊ ጣዕሳን መረረን ምዃኑ ንኽሕብረኩም ክትጥንቀቑ እውን ኢለ እየ ንዛንታይ ናብ ዘቕረብክዎ። ብፍላይ ድማ ኣብዚ ዓዲ ንዘለኹም ንኣሽቱ ኣሕዋተይ፣ ኣብ ኩሉ ኣካይዳኹም ጥንቁቓት ክትኮኑ፣ ዝረኣኹምዎ ጽባቐ ጽቡቕ ከም ዘይኮነ ክሕብረኩምን ካብ ህይወተይ ክትመሃሩን ይላበወኩም።